ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳመይቲ ሚኒስትር ዓዲ ጥልያን ናብ ኢትዮጵያ ኣብ እትገብሮ ምብጻሕ ምስ ቀዳማይ ሚኒስትር ብዛዕባ ስደተኛታት ክትዝተ ምዃና ምግላጹ፣ ኣብ ክልል ኣምሓራ ብዛዕባ ዘሎ ኩነታት ዘሎ ሓድሽ ሓበሬታታት፣ ኣብ ሱዳን ኣብ መንጎ ዕላዊ ሰራዊት እታ ሃገርን ፍሉይ ሓይሊ ተወርዋሪ እዝን ተፈጢሩ ዘሎ ምፍጣጥ ጌና መዕለቢ ከም ዘይረኸበ ዘሎ ምሕባሩ፣ ሊባኖሳዊ ላዕለዋይ መራሒ ሃይማኖት ሶርያውያን ስደተኛታት ይሰጎጉ ምባሉ የዘራርብ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳመይቲ ሚኒስትር ዓዲ ጥልያን ጆርጅያ ሜሎኒ ናብ ኢትዮጵያ ወግዓዊ ናይ ስራሕ ምብጻሕ ክትፍጽም ምዃና ተሓቢሩ። ካብ ሕሉፍ የማናዊ ሰልፊ ኢጣልያ ዝኾነት እታ ቀዳመይቲ ሚኒስትር ካብ 14 ክሳብ 15 ሚያዝያ ናብ ኢትዮጵያ ኣብ እተካይዶ ምብጻሕ ምስ ኢትዮጵያዊ መዘና ኣብይ ኣሕመድ ኣብ ጉዳይ ምግታእ ካብ ቀርኒ ኣፍሪቃ ዝፈልሱ ስደተኛታትን ምስኡ ተታሒዙ ክትግበር ዝኽእል ዝተፈላለየ ምትሕግጋዝን ክትዝቲ ትጽቢት ኣሎ። እታ ኣንጻር ስደተኛታት ተሪር መርገጺ ዘለዋ ቀዳመይቲ ሚኒስትር ናብ ኢትዮጵያ ተምርሕ ዘላ ኢጣልያ ብጉዳይ ዋሕዚ ስደተኛታት ናይ ህጹጽ እዋን ድሕሪ ምእዋጃ እዩ። ካቢነ ሚኒስትራት ዓዲ ጥልያን ነቲ ኣዋጅ ብሰሉስ 11 ሚያዝያ ዘሕለፈ ኮይኑ፣ ማዕበል ባሕሪ ክሃድእ ኣብ ዝጀመረሉ ወቕቲ ካብ ገማግም ሊብያን ቱኒዝያን ዝተበገሳ ስደተኛታት ዝጸዓና ጀላቡ ብበዝሒ ክመጻ ተኽእሎ ከም ዘሎ ኣብ ዝሕብረሉ ዘሎ እዋን እዩ። እቲ ካቢነ ነዚ ንሽዱሽተ ኣዋርሕ ዝጸንሕ ናይ ህጹጽ እዋን ኣዋጅ ምግታእ ስደተኛታት ዝውዕል ናይ 5 ሚልዮን ኤውሮ ባጀት ኣጽዲቑ ኣሎ። ጓል 46 ዓመት ቀዳመይቲ ሚኒስትር ጆርጅያ ሜሎኒ ኣብ ጥቅምቲ 2022 ናብ ስልጣን ኣብ ዝመጸተሉ እዋን ዋሕዚ ስደተኛታት ንምግታእ ብዕቱብ ክትሰርሕ ምዃና እያ ተመባጺዓ። እንተኾነ ኣብዘን ዝሓለፋ ሰለስተ ኣዋርሕ ጥራይ ዜጋታት ኤርትራ ዝርከብዎም ልዕሊ 31,000 ስደተኛታትን ሓተትቲ ዑቕባን ናብ ዓዲ ጥልያን ከም ዝኣተዉ ጸብጻብ ሚኒስትሪ ውሽጣዊ ጉዳያት እታ ሃገር የመልክት። ብመሰረት ጸብጻብ እቲ ሚኒስትሪ፣ እዚ ብዝሒ እዚ ምስ ኣብ ተመሳሳሊ ኣዋርሕ ናይ ቅድሚኡ ዝነበረ ዓመት ከነጻጽር እንከሎ ብኣርባዕተ ዕጽፊ እዩ ዛይዱ። ብሰኑይ 10 ሚያዝያ ጥራይ ኣስታት 1,200 ስደተኛታትን ሓተትቲ ዑቕባን ዝጸዓና ክልተ ጀላቡ ናብ ገማግም ባሕሪ ዓዲ ጥልያን ከም ዝተጸግዓ ተሓቢሩ እዩ። ካብ ጥሪ ክሳብ መጋቢት 2023 ስደተኛታትን ሓተትቲ ዑቕባን ዝጸዓና ሓያለ ጀላቡ ብምጥሓለን ብውሕዱ 400 ሰባት ህይወቶም ከም ዝሰኣኑ ኣህጉራውያን ትካላት ስደተኛታት በብወገነን ይገልጻ። ቀዳመይቲ ሚኒስትር ሜሎኒ ኣብ መወዳእታ ወርሒ ጥሪ ናይዚ ዓመት እዚ ናብ ሊብያ ብምብጻሕ ኣብ ምግታእ ዋሕዚ ስደተኛታት ከምኡ ድማ ኣብ መሸጣ ጋዝን ነዳድን ካብታ ሃገር ብዝምልከት ናይ 8 ቢልዮን ዶላር ስምምዓት ከም ዝኸተመት ይዝከር። ሱዳን ምቋም ሲቪላዊ መሰጋገሪ መንግስቲ ብ 11 ሚያዝያ ድሕሪ ምፍሻሉ ብጀነራል ሓምዳን ዶግሎ ዝምራሕ ሓውሲ ምልሻ ዝኾነ ተወርዋሪ እዚ ኣብ ካርቱምን ካልኦት ከተማታትን ምውፋሩ ቀጺሉ ምህላዉ ማዕከናት ዜና እታ ሃገር ሓቢረን ኣለዋ። ሰራዊት ሱዳን ሎሚ ቀትሪ ኣውጺኡ ኣብ ዝነበረ መግለጺ፣ እቲ ሓይሊ ናብ ካርቱምን ካልኦት ከተማታትን ምውፋሩ ብንጹር ሕጊ ዝጥሕስ ምዃኑ ብምውቃስ ናብ ጎነጽ ከየምርሕ ዘለዎ ስግኣት ኣፍሊጡ ነይሩ እዩ። እቲ ሰራዊት ሱዳን ኣብ ኣዝዩ ሓደገኛ ቀራና መንገዲ ኣላ ክብል እዩ ኣጠንቂቑ ዝነበረ። እቲ ብጀነራል መሓመድ ሓምዳን ዶግሎ ዝምራሕ ሰራዊት ኣብ ዘውጽኦ መግለጺ ብወገኑ፣ ሓይልታቱ ምንቅስቓሱ ኣካል ናይቲ ሰራዊት እታ ሃገር ዘካየዱ ስርሒታት ምዃኑ ብምምልካት ሕጋዊ እዩ ክብል መሊሱ ኣሎ። ኣብ ዳርፉር ንዝተጓሃሃረ ግጭት ንምግታእ ብስርዓት ዑመር ኣልበሽር ዝቖመ እዚ ሓይሊ ካብ ሰራዊት እታ ሃገር ብዝተፈለየ መምርሒታት ከም ዝእዘዝ ይፍለጥ። ድሕሪ ምውዳቕ ስርዓት ኣልበሽር፣ እቲ ሓይሊ ኣብ ምርግጋእ እታ ሃገር ወሳኒ ተራ ስለ ዝተጻወተ፣ ኣዛዚኡ ጀነራል መሓመድ ሓምዳን ዶግሎ ምክትል መራሒ ሃገር ኮይኑ ይቕጽል ኣሎ። እቲ ብወተሃደራዊ ጉጅለ ዝምራሕ መንግስቲ ስልጣኑ ናብ ሲቪላዊ ስርዓት ንምስግጋር ከካይዶ ካብ ዝጸንሐ ዘተ፣ እቲ ቀንድን ወሳንን ምጽንባር ተወርዋሪ እዚ ናብ ሃገራዊ ሰራዊት ሱዳን ዝብል ዛዕባ እዩ ነይሩ። እዚ ክትግበር ብዘይምኽኣሉ ድማ እዩ ብ11 ሚያዝያ ክቐውም ዝነበሮ ሲቪላዊ መሰጋገሪ መንግስቲ ክፈሽል ከም ዝኸኣለ ተፈሊጡ ዘሎ። ፕሬዚደንት ክልል ኣምሓራ ይለቃል ካፍያለ ፍሉይ ሓይሊ ምልሻ ክልላት ናብ ሰራዊት ፈደራል ወይ ሓይሊ ጸጥታ ክልላት ንምጽንባሮም ዝሓለፈ መምርሒ ዝምልከት ህዝቢ እቲ ክልል ንሰላም ክጽውዕን ንዕጡቓት እውን ኣካል እቲ ጻውዒት ንክኾኑ ድፍኢት ክገብርን ጻውዒት ኣቕሪቡ። በሽሓት ዝቑጸሩ ነበርቲ ከተማ ቆቦ ነቲ ዝቐነየ ጎንጺ ንምህዳእ ናይ ሰላም ጻውዒት ንምግባር ሰላማዊ ሰልፊ ምግባሮም ካብቲ ከባቢ ዝወጸ ዜና ሓቢሩ። ፕሬዚደንት እቲ ክልል ይልቃል ካፍያለ ዓበይቲ ዓዲ ኣብ ምህዳእ እቲ ወጥሪ ዝገብርዎ ዘለዉ ተራ ብምንኣድ ምስ ምልሻ ፋኖ ተሰሊፎም ዘለዉ መንእሰያት ናብ ሲቪላዊ ናብርኦም ክምለሱን ወለዲ ድማ ጻውዒት ከሐይሉን ኣዘኻኺሩ። ኮሚሽን ሰብኣዊ መሰላት ኢትዮጵያ ነቲ ብመንግስቲ ዝወረደ መምርሒ ደገፉ ክገልጽ እንከሎ፣ እቲ መስርሕ ግን ናብ ጎንጺ ምምርሑ ዘለዎ ሻቕሎት ገሊጹ እዩ። ኣብቲ መስርሕ ሲቪላውያን ዜጋታት ግዳያት ምዃኖም ዝሓበረ መግለጺ እቲ ኮሚሽን፣ ዝያዳ ጥንቃቐን ምስ ዝምልከቶም ኣካላት ግቡእ ምርድዳእን ክግበር ጻውዒት ኣቕሪቡ ኣሎ። እዚ ይኹን እምበር፣ እቲ ጎንጺ ኣብ ገለ ከተማታት ጌና ከም ዘየዕረፈ ዘሎ ተሓቢሩ። ትማሊ ረቡዕ ኣብ ከተማ መዘዞ ዕጡቓት ምልሻ ፋኖ ንመደበር ፖሊስ እታ ከተማ ብምቁጽጻር ኣጽዋር ከም ዝሰለቡ ተገሊጹ። ገሊጹ ኣሎ። ኣብ ከተማ ደብረ ብርሃን ኣባላት ሰራዊት ፈደራል ነታ ከተማ ንምቁጽጻር ኣብ ዝፈተኑሉ ነበርቲ ብዘለዎም ናይ ምክልኻል ዓቕሚ በትርን ጉራደን ሓዊሱ ከም ዝተኸላኸሉ ኣብቲ ቦታ ንዝርከቡ ነበርቲ ብምውካስ ማዕከናት ዜና ሓቢረን ኣለዋ። ነቲ ጎንፂ ስዒቡ ድማ ኣገልግሎት ኢንተርኔት ተቋሪጹ ነቲ ዝነበረ ርክባት ንምትዕንቓፍ ፈተነ ከም ዝተገብረ ነበርቲ እቲ ከባቢ ሓቢሮም። ሰራሕተኛ ረድኤት ትካላት ወጻኢ ከም ዝተቐትሉን ካልኦት እውን ኣደዳ መጥቃዕቲ ምዃኖም እውን ኣብ ግዜኡ ተሓቢሩ ነይሩ እዩ። ኣብ ኢትዮጵያ መስራቲ ማሕበር ሰብ ሞያ መራኸቢ ብዙሓንን ኣባል ፈጻሚ ኮሚተ ነቲ ማሕበር ዝኾነ ጋዜጠኛ ዳዊት በጋሻው ኣብ ከተማ ባህር ዳር ብሓይልታት ጸጥታ ተታሒዙ ናብ ኣዲስ ኣበባ ከም ዝተወስደ መሳርሕቱ ሓቢሮም። ኣብ ዝተፈላለየ ናይ ውሽጥን ወጻእን ማዕከናት ዝሰርሐን ኣብዚ እዋን እዚ ኣብ ኣራት ኪሎ ሜድያ ዝተባህለ ናይ ዩቲዩብ ቻነል መደብ ዘዳሉን ዳዊት በጋሻው ንኽፍታሕ ማሕበር ጋዜጠኛታት ኢትዮጵያ ጸዊዑ ኣሎ። ፕሬዚደንት ማሕበር ሰብ ሞያ መራኸቢ ብዙሓን ጋዜጣ ጥበቡ በለጠ ጸገም እንተሃልዩ እውን ንኸምኡ ዓይነት ጸገማት ንምፍታሕ ብዝቖመ ኮሚተ መራኸቢ ብዙሓን ምፍታሕ እምበር ንጋዜጠኛታት ምእሳርን ምክልባትን ኣብ ልዕሊ እቲ ሞያ ከቢድ ተጽዕኖ ኣብ ልዕሊ ምፍጣሩ ንምስሊ እቲ ሃገር እውን ዝድውን እዩ ኢሉ። ትማሊ ኣብ ባህር ዳር ተታሒዙ ናብ ኣዲስ ኣበባ ዝተወስደ እቲ ጋዜጠኛ ሎሚ ቤት ፍርዲ ከም ዘይቀረበ እውን ወሲኹ ተሓቢሩ ኣሎ። ፖሊስ ህውከትን ረበሻን ብምልዓል ዝብል ክሲ ሎሚ ቅነ ንብርክት ዝበሉ ኣባላት መራኸቢ ብዙሓን ኣብ ትሕቲ ቀይዲ ከእትዉ ምጽንሖም ክግለጽ ጸኒሑ እዩ። ላዕለዋይ መራሒ ሃይማኖት ሊባኖስ ንበዓል ፋሲካ ኣመልኪቱ ኣብ ዘመሓላለፎ ሃይማኖታዊ መልእኽቲ ኣብ ሊባኖስ ዝርከቡ ሶርያውያን ስደተኛታት ካብ ሃገርና ይውፁ ምባሉ ንብዙሓት ኣዘራሪቡ። ፓትርያርክ ባቻር ጳውጥሮስ ኣራይ ሶርያውያን ስደተኛታት ካብ ሊባኖስ ክስጎጉ ኣለዉ ምባሉ ንብዙሓት ኣካላት ተጣበቕቲ ሰብኣዊ መሰላት ኣቖጢዑ ኣሎ። እቲ ሃይማኖታዊ መራሒ ኣብ ሊባኖስ ኣስታት 1.5 ሚልዮን ሶርያውያን ስደተኛታት ከም ዘለዉ ብምሕባር ንጸጋታት እዛ ሃገር የንቅጽዎ ኣለዉ ብምባል እዩ ክስጎጉ ኣለዎም ኢሉ። ሶርያን ኔትወርክ ፎር ሁማን ራይትስ ዝተባህለ ጉጅለ ተጣበቕቲ ሰብኣዊ መሰላት እቲ መራሒ ሃይማኖት ኣብ ልዕሊቶም ብሰንኪ ኲናት ካብ ቤት ንብረቶም ተፈናቒሎም ንኹሉ ሕሰም ተቓሊዖም ዘለዉ ሶርያውያን ስደተኛታት ኣመልኪቱ ዘንድር ዘረባ ምዝራቡ ኣብ ልዕሊ እቲ መራሒ ሃይማኖት ዘለዎ ቁጥዐ ገሊጹ ኣሎ። ሊባኖስ ብፖለቲካውን ቁጠባውን ቅልውላው ትሕመስ ዘላ ሃገር እያ። ባጤራ እታ ሃገር ናይ ምግዛእ ዓቕሙ መሬት ዘቢጡ ኣማኢት ኣሽሓት ዜጋታት እታ ሃገር ንኹተት ድኽነት ተቓሊዖም እዮም ዝርከቡ። ብጀካ እዚ ኣብታ ሃገር መሰረታዊ ሕጽረት መድሃኒታት ሰማይ ዓሪጉ እዩ ዘሎ። ውድብ ሕቡራት ሃገራት ኣብ ሊባኖስ ብወግዒ ዝተመዝገቡ 820,000 ሶርያውያን ስደተኛታት ከም ዘለዉ ዝገለጽ እኳ እንተኾነ፣ ነቶም ዘይተመዝገቡ ስደተኛታት ሓዊስካ እቲ ቁጽሪ 1.5 ሚልዮን ክበጽሕ ከም ዝኽእል ዝገልጽ ጸብጻብ ኣቕሪቡ ምንባሩ ዝዝከር እዩ። ሚልዮናት ሶርያውያን ብሰንኪ እቲ ንልዕሊ 12 ዓመታት ኣብታ ሃገር ዝካየድ ዘሎ ኲናት ሓድሕድ ናብ ዝተፈላለየ ሃገራት ከም ዝተሰደዱ እዩ ዝግለጽ። ሓንቲ ካብተን መርገጺ እግሮም ከኣ እታ ኣስታት 7 ሚልዮን ህዝቢ ዘለዋ ጎረቤት ሃገር ዝኾነት ሊባኖስ እያ። እቲ ፓትርያርክ ኣብቲ ንሃይማኖታዊ በዓል ፋሲካ ኣመልኪቱ ዘመሓላለፎ መልእኽቲ፣ ሶርያውያን ስደተኛታት ማሕበራዊ ጸጥታ እታ ሃገር ሃዊኾም፣ ከምኡ ከኣ ምስቲ ዝብላዕ ዝሰኣነ ህዝብና ይጫረቱ ኣለዉ ክብል እዩ ተዛሪቡ። ብጀካ እዚ ማሕበረሰብ ዓለም ንሶርያውያን ስደተኛታት ዝያዳ ሓለፋ ብምግባር ይከላኸለሎም እዩ ብምባል ነቲ ኣብ ልዕሊ ህዝቢ ሊባኖስ ዝፈጥርዎ ዘለዉ ቁጠባዊ ጸቕጢ ዕሽሽ ይበሃል ኣሎ ክብል እውን ተቃውሞ ገሊጹ። እቲ መራሒ ሃይማኖት ናብ ማሕበረሰብ ዓለም ኣብ ዘመሓላለፎ መልእኽቲ፣ ናብ ሃገሮም ንኽምለሱን ኣብኡ እግሪ ንኽተኽሉን ክሕገዙ ኣለዎም እዩ ኢሉ። እዚ ፓትርያርክ ቅድሚ ሕጂ እውን ኣብታ ሃገር ንዝርከቡ ፍልስጤማውያን ስደተኛታት ካብታ ሃገር ክስጎጉ ጸዊዑ ምንባሩ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።